ወልደኣብ ወልደማርያም ንዘካይዶ ዝነበረ ሓያል ተቓውሞታት ቃልሲ ንናጽነት ኤርትራ ንምስንኻል፣ ንኻልኦት ከምኡ ዝኣመሰሉ ተቓለስቲ ንምስንባድን ሸውዓተ ግዜ ፈተነ ቅትለት ተኻይድሎም። እተን ሸውዓተ ግዜ 15 ሰነ 1947 ኣብ ገዝኦም ገዛ ከኒሻ በሊዖም ምስ ወጹ ናብ መስኮት ቤቶም ዝተደርበየ ቦምባ፣ ካልኣይ ብ6 ሓምለ ብ1947 ካብ መኪንኦም እናወረዱ ብጥይት ተወጊኦም ኣብ ሆስፒታል ንክልተ ወርሒ ተዓቒቦም። ሳልሳይ ብ4 ለካቲት 1950 ኣብ ቀጽሪ ወንጌላዊት ቤተ ክርስቲያን ብመኪና እናኸዱ ቦምባ ተተኲስዎም ክሳዶም ተወቒዖም። ራብዓይ ብ1 ሚያዝያ 1950 ካብ ሬስቶራንት ካፕሪ ምስ ኣስመሮም ወልደጊዮርጊስ ከለዉ ጥይት ተተኲስዎም ተሳሒቶም። ብ23 መስከረም 1950 ፊት ማሪታይም ኣብ ዝነበረ ሆቴል ካብ ናይ ስሚ ፈተነ ድሒኖም። ሻድሻይ ብ16 ነሓሰ 1951 ኣብ ፊት ሲነማ ኢምፔሮ ስግር ጽርግያ ካብ ዘሎ ቦታታት ሓሙሽተ ጠያይት ተተኲስዎም ግን ኣይተወቕዑን። ሻውዓይ ከኣ ብ16 ጥሪ 1953 ሰዓት 8 ናይ ምሸት ኣብ ኣንጎሎ ባር ሞደርን ብጥይት ተወቒዖም ብብርቱዕ ቆሲሎም።